ኣብ ዘመን እዚ መብዛሕትኤና ንኣእምሮና ብዝተፈላለየ መንገድታት ንጎድኦ ኣለና። ካብ ስልኪ ኮምፒተር ጀሚርካ ክሳብቶም ዓበይቲ ሱሳት ዘስዕብዎ ፀቕጢ ንኣእምሮና ኣብ ከቢድ ሓደጋ የውድቕዎ ኣለዉ። በዚ ምኽንያት እዚ ከም ውሳነ ምሃብ፣ ፀገማት ምፍታሕ፣ ስምዒትካ ምቁፅፃር ከምኡውን ዝተሓላለኹ ነገራት ምርዳእ ዝኣመሰሉ ዕማማት ኣዝዮም ይኸብዱና ኣለዉ። እንተኾነ ግን ሓደ ክትርድኦ ዘለካ ሓቂ ኣሎ። ኣእምሮኻ ልክዕ ከም ዝኾነ ክፋል ኣካላትካ ክሕደስን ናብ ዝነበሮ ክምለስን ዝኽእል ካብኡ ሓሊፉ እውን ክዓብን ክምዕብልን ዝኽእል ፍሉይ ተፈጥራዊ ሓይሊ ዘለዎ ኣካል እዩ። ስለዚ ከም ብሓዱሽ ክትንከባኸቦን ክትሐድሶን ትኽእል ኢኻ። እምበኣር ነቲ ናይ ምሕሳብ ዓቕሚ ኣእምሮኻ ክተመሓይሾን ክትሐድሶን ትደሊ እንተኮይንካ ኣብዛ ናይ ሎሚ ቪድዮ ካብ 1 ክሳብ 10 ብዘሎ ደረጃ ብምስዓብ ኣእምሮኻ ካብቲ ሕጂ ዘለዎ ብኸመይ ብዕፅፊ ክተዕብዮ ከም እትኽእል ክነግረካ እየ። ነዞም 10 ደረጃታት ብጥንቃቐን ብትዕግስትን ሰሚዕኻ እንተፈፂምካዮም ዘይእመን ለውጢ ከም እተምፅእ የረጋግፀልካ። እቲ 10ይ ደረጃ መብዛሕትኤና ከም ስንፍና ንሪኦ፣ ነገር ግን ንዓቕሚ ኣእምሮና ዝለዓለ እጃም ዘበርክት ምዃኑ ሳይንቲስት ተዛረብሉ ሜላ እዩ። ሕጂ ብቐጥታ ናብቶም ንኣእምሮና ከም ብሓዱሽ ንምሕዳስ ዝሕግዙና 10 ደረጃታት ክወስደካ። ነዛ ቪድዮ ላይክ ብምግባር ጀምር። ነዚ ናይ ቁም ነገር ቻነልና ሓዱሽ እንተኮይንካ ድማ ሰብስክራይብ ብምግባር ኣባል ስድራ ቤትና ኩን። ንኣእምሮ ከም ብሓዱሽ ንምሕዳስ ዝሕግዙ 10 ደረጃታት። ቀዳማይ ነቲ ንነብስኻ ትነግሮ ቃል ቀይሮ። እዚ እቲ ዝዓበየን ቀዳማይን ስጉምቲ እዩ። ክሳብ ሎሚ ኣብ ብዙሕ ነገራት ክትሓልፍን ከለኻ ብሰንኪ ብስጭት ወይ ፀፀት ንነብስኻ ብዙሕ ዘይግባእ ቃላት ተዛሪብካያ ትኸውን። ኣነ ዘይረብሕ እየ፣ ኣነ ዘይጠቅም እየ ዝብሉ ቃላት ተጠቒምካ ትኸውን። ሕጂ ሓደ ዝሕዝን ሓቂ ክነግረካ፣ ኣእምሮኻ ካብ ዝኾነ ሰብ ንላዕሊ ዝሰምዑን ዝኣምኑን ኣካል እንተሃልዩ ንስኻ ኢኻ። ስለዚ ኣእምሮኻ ከም ብሓዱሽ ክሰርሕ እንተደሊኻ ነቶም ንነብስኻ ትነግሮም ቃላት ኣዝኻ ክትጥንቀቐሎም ይግባእ። ንኣብነት ኣነ ነዚ ነገር እዚ ክገብሮ ይኽእልን እየ ኣብ ክንዲ ምባል ነዚ ነገር እዚ ብኸመይ ክገብሮ ከም ዝኽእል ክመሃር እየ እንተበልካ ኣእምሮኻ ንነብሱ ነቲ ነገር እቲ ከዳልዋ ይጅምር ይነቓቓሕ። ኣስተውዕል፣ ሓሶት ተዛረብ ኣይበልኩኻን። ዘይትኽእሎ ነገር እኽእሎ እየ እንተበልካ ዝኾነ ነገር ኣይትፈጥርን ኢኻ፣ ንነብስኻ ምትላል ጥራይ እዩ። ሕጂ ግን ንሕና ንደልዮ ዘለና ኣእምሮና ክነቓቓሕን ሓይሉ ከም ብሓዱሽ ክሕድስን እዩ። ስለዚ ሓሶት ዘይኮነስ ተስፋ ኢና ንነግሮ። ንነብስኻ ተስፋ ምሃብ ጀምር። ነቶም ንኣእምሮኻ ትነግሮም ቃላት ብጥንቃቐ ምረፅ። እዚ እቲ ቀዳማይ ደረጃ እዩ። ካልኣይ ብሓሳብኻ ምስኣል ወይ ድማ ቪዥዋላይዜሽን። እዚ እቲ ካልኣይ ደረጃ እዩ። ኣብ ነፍሲ ወከፍ መዓልቲ ን5 ደቓይቕ ነቲ እትደልዮ ነገር ኣብ ኣእምሮኻ ክትስእሎ ጀምር። ሳይንቲስት ከም ዘረጋገፅዎ ነቲ ዘይተፈጥረ ነገር ኣብ ኣእምሮኡ ክስእል ዝኽእል እንኮ ፍጡር ሰብ ምዃኑ ይዛረቡ። እዚ ፍሉይ ተፈጥራዊ ክእለት እዚ ድማ ብፅቡቕ ይኹን ብሕማቕ ሓያል ለውጢ ከምፅእ ዝኽእልን ከም ቀሊል ክረአ ዘይግብኦን ዓብይ ክእለት እዩ። ስለዚ ነዚ ሓይሊ እዚ መዓልታዊ ንኣእምሮኻ ንምንቕቓሕ እንተትጥቀመሉ እቲ ዝበለፀ እዩ። ጥቕሙ እንታይ እዩ? ቀዳማይ ከምቲ ኣብቲ ናይ መጀመርታ ደረጃ ዝበልናዮ ንኣእምሮኻ ተስፋ ሃቦ። ካልኣይ ድማ ነቲ ኣብ መጻኢ ክትረኽቦ እትኽእል ዓወትን ስምዒትን ካብ ሕጂ ብንእሽቶ ክተቐምጦ የኽእለካ። እዚ ማለት ነቲ ሽቶኻ ኣብ ኣእምሮኻ ክትስእሎ ከለኻ ኣብ ውሽጥኻ ሓደ ዓይነት ናይ ሓጎስ ስምዒት ይፈጥር። እዚ ድማ ንኣእምሮኻ የነቓቕሖ፣ ንስራሕ ድማ ድልው ይገብሮ። ስለዚ እንተወሓደ ኣብ መዓልቲ ን5 ደቓይቕ ነቲ እትደልዮ ነገር ኣብ ኣእምሮኻ ስኢልካ ተዓዘቦ። እዚ ልምምድ እዚ ንዋህዮታት ኣእምሮኻ ካብ ምንቕቓሕ ሓሊፉ ነቲ ንደልዮ ነገር ናባና ንስሕበሉ ሓይሊ እዩ። ቪዥዋላይዜሽን ሓደ ዓብይ ሓይሊ እዩ፣ ግን ኩሉ ግዜ ምስ ስራሕ ክኸውን ከም ዘለዎ ይትረስዕ። ኮፍ ኢልካ ምምናይ ማለት ኣይኮነን። እንተኾነ ግን ብዘይ ሽቶን ብዘይ ራእን ምጉያይ እውን ልክዕ ኣይኮነን። ስለዚ በቲ ናይ ምሕሳብ ሓይልኻ ነቲ እትደልዮ ነገር መዓልታዊ ተመልከቶ። ሳልሳይ ነቶም እተመስግነሎም ነገራት ፀሓፎም። ምድሪ ገለገለ ምስጢራዊ ሕግታት ኣለውዋ። ካብኣቶም ሓደ ድማ ንዘለዎ ይውሰኾ ዝብል እዩ። እዚ ማለት ድማ ካልእ ንምርካብ ኣለኒ ምባል የድልየካ ማለት እዩ። ኣለኒ ንምባል ድማ ነቲ ዘለካ ምቑፃር የድልየካ። ሓደ እዋን ኣለማዮህ ገላጋይ ከምዚ ኢሉ ነይሩ፣ ኣብ መንጎ ሃብታምን ድኻን ዘሎ ፍልልይ ይኣኽለኒ ምባልን ኣይኣኽለኒ ምባልን እዩ ኢሉ ነይሩ። ኣብ መንጎ ዘየመስግኑን ዘማሩን ሰባት ዘሎ ፍልልይ እቶም ዘመስግኑ ነቲ ዘለዎም ዝቆፅሩ ምዃኖም፣ እቶም ዘማርሩ ድማ ነቲ ዘይብሎም ዝቆፅሩ ምዃኖም እዩ። እዚ ኩሉ ዝበልኩኻ ምስጋና ኣብ ሂወትና ዓብይ ለውጢ ዘምፅእ ነገር ስለ ዝኾነ እዩ። ስለዚ እቲ ሳልሳይ ደረጃ ኣመስግን ዝብል እዩ። ነቶም ዘለውኻ ነገራት ቁፀሮም፣ ነብሲ ወከፎም ድማ ኣመስግን። ነዚ እውን ኣብ ወረቐት ፀሓፎ። እዚ ኣብቲ ናይ ሰላም ግዜ ጥራይ ዘይኮነስ ፀገም ከጋጥመካ እንከሎ
ኣብ ውሽጢ ፈተና ክትኣቱን ከለኻ ነቲ ጽሑፍ ኣውፂኻ ምንባብ ንክትረጋጋዕ ይሕግዘካ። ሓደ ግዜ ብስምዒት ተሸፊና ክነመዛዝን ክነስተውዕልን ምስኣነና ህይወት ምርር ምስ በለትና ናብ ምስትውዓልን ምምዛንን ንኽምለስ ይሕግዘና። ካብ መዳይ ኣእምሮ ክንርእዮን ከለና ድማ ኣእምሮና መዓልታዊ ብዘመስገና መጠን ኣብ ውሽጡ ኣወንታዊ ሓይሊ ከፍሪ ይጅምር። ድሕሪኡ ብጽቡቕ ኣተሓሳስባት መለእ ዋህይታት ኣእምሮኻ ድማ ክልምልሙን ክነቓቕሑን ይጅምሩ። ነዚ ብተኸታታሊ ክትገብሮን ከለኻ ዘይእመን ለውጢ ተምጽእ። ራብዓይ ንኣሽቱ ልምድታት ቀይር። ህይወት ኩሉ ግዜ ብልምዲ እያ ትህነጽ። ኣእምሮ እውን ነዚ ይጥቀም። ግን ኣስተውዕል፣ ዓበይቲ ልምድታት ኣይበልናን። ሓደ ዓብይ ህንፃ ናይ ንኣሽቱ ብሎኬታት ድርድር እዩ። ስለዚ ንኣሽቱ ነገራት ሓቀኛ ለውጢ ከምጽኡ ይኽእሉ እዮም። ንለውጢ ተዳሎ ግን ብንእሽቶ ጀምር። እዞም ንኣሽቱ ልምድታት ኣእምሮኻ ንነገራት በቲ ዝለመዶ መግዲ ጥራይ ከይርኢ ይገብርዎ። ንኣብነት ካብ ድቃስኻ ልክዕ ምስ ተሳኻ ዝኾነ ዓይነት ስክሪን ወይ ድማ ናይ ስልኪ ይኹን ናይ ኮምፒተር ዘይምጥቃም። እዞም ከምዚኦም ዝኣመሰሉ ንኣሽቱ ለውጥታት ከም ብሓድሽ እተሃንጾም ልምድታት እዮም። ብዛዕባ ልምዲ ክንዛረብ ከለና ህይወት ወዲ ሰብ ካብ ዝውስኑ ነገራት እቲ ቀንዲ እዩ። ንሕና ናይ ሎሚ መንነትና ውፅኢት ናይቲ ቅድሚ 5-6 ዓመት ዝነበረና ልምዲ ምዃኑ ፍለጥ። ሓይሊ ልምዲ ንህይወት ወዲ ሰብ ይቆጻጸሮ። ስለዚ ህይወትካ ክትቀይር እንተደሊኻ እቲ ቀዳማይ ክትቀይሮ ዘለካ ነገር ልምድኻ እዩ። ስለዚ ኣእምሮኻ እውን ከም ብሓድሽ ክነቓቕሕን ብትኽክል ክሓስብን ተደሊኻ ካብቲ ዝለመዶ ዙረት ኣውፃዮ። እዚ ማለት መዓልታዊ ሓንቲ ንእሽቶ ሓዳሽ ልምዲ ሃቦ። ንኣእምሮኻ ዝኸውን ፀዋታ ከም ማለት እዩ። ስለዚ መዓልታዊ ንኣሽቱ ልምድታትካ ቀይር። 5 ጽቡቕ ዘረባ ስማዕ። እዚ ብቐጥታ ነቲ ስውር ኣእምሮኻ ወይ ድማ ሳብኮንሽስ ማይንድ ዝምልከት ተግባር እዩ። እቲ ስውር ኣእምሮ ናይ ወዲ ሰብ ክሳብ 7 ዓመትና ብዘለና ፍልጠት ተሓፂሩ ይዛዘብ። ድሕሪኡ በቲ ንቑሕ ኣእምሮና እምበር በቲ ስውር ኣእምሮና ይንሰርሕን። እዚ ማለት ፈሊጥናን ተገንዚብናን በቲ ንቑሕ ኣእምሮና ጌርና ነቲ ስውር ኣእምሮ ክነስርሖ ይከብደና። እንተኾነ ግን ነቲ ኣብ ስውር ኣእምሮና ዘሎ ዝተበላሸወ ፍልጠት ንምውጋድን ብሓድሽ ፍልጠት ንምምላእን ገለገለ ኣማራፅታት ኣለውና። ካብኣቶም ሓደ ኣብ ሓደ ሓሳብ ንነዊሕ ሰዓታት ምጽናሕ እዩ። ኣእምሮና ኣብ ግዜ ድቃስና ካብቲ ሓፂር ግዜ ዝኽሪ ወይ ድማ ሾርት ተርም ሚሞሪ ናብቲ ነዊሕ ግዜ ዝኽሪ ወይ ድማ ሎንግ ተርም ሚሞሪ ነገራት ስለ ዘሰጋግር እዩ። እዚ ማለት ካብቲ ንቑሕ ኣእምሮና ወይ ድማ ኮንሽስ ማይንድ ናብቲ ስውር ኣእምሮና ወይ ድማ ሳብ ኮንሽስ ማይንድ ከም ማለት እዩ። ስለዚ እዚ ስውር ኣእምሮና ክፉት ዝኸውነሉ ግዜያት ኣሎ። ንሱ ድማ ክንድቅስ ከለናን ካብ ድቃስ ክንበራበር ከለናን እዩ። ብፍላይ ግን ኣብቲ ደቂስናሉ ዘለና ግዜ ሙሉእ ብሙሉእ ክፉት እዩ። እንተኾነ ንሕና ኣብ ግዜ ድቃስና ዝኾነ ነገር ክንገብር ስለ ዘይንኽእል እቲ ቀንዲ ክንጥቀመሉ ንኽእል ግዜ ቅድሚ ምድቃስና ዘሎ 30 ደቂቕ ከምኡ እውን ካብ ድቃስና ምስ ተሳእና ዘሎ 30 ደቂቕ እዩ። ስለዚ ቅድሚ ምድቃስና ጽቡቕ ዘረባ እናሰማዕና እንተደቀስና ነቲ ስውር ኣእምሮና ጽቡቕ ፍልጠት ንምግቦ። ምናልባት ኣብ ግዜ ንእስነትና ዝኣተወና ጌጋ ዝኾነ ፍልጠት እንተሃልዩን ብሓድሽ ፍልጠት ንስዕሮ። ኣስተውዕል፣ ሓቀኛ ምሕዳስ ኣእምሮ ማለት እዚ ደረጃ እዩ። እቲ ስውር ኣእምሮና ነቲ ናይ ልምድና ሓይሊ ዝቆጻጸር ክፋል ኣእምሮና እዩ። ልምዲ ድማ ህይወትና ይውስን ኢልና ኣለና። ስለዚ እቲ ስውር ኣእምሮኻ ልምድኻ ይውስነሎ ማለት እዩ። እዚ ማለት ከይሓሰብና እንገብሮም ነገራት ውፅኢት ናይቲ ስውር ኣእምሮና እዮም። ስለዚ ክትልወጥን ነቲ ትክክለኛ መንገዲ ክትኽተልን ተደሊኻ ነቲ ፍልጠት ናይ ስውር ኣእምሮኻ ኣዕሪ። ነዚ ንምግባር ድማ ቅድሚ ምድቃስካን ምስ ተሳእኻን ኣወንታዊ ዘረባታት ስማዕ። ነቲ ኣብ ሓደ ሓሳብ ጽናሕ ዝበልኩኻ ድማ ምክንያቱ ኣእምሮኻ ነቲ ዝጸናሕካሉ ሓሳብ መሪፁ ካብቲ ሓፂር ዝኽሪ ናብቲ ነዊሕ ዝኽሪ ስለ ዝሰጋግሮ እዩ። ቲክቶክን ከምኡ ዝኣመሰሉ መራኸቢ ብዙሓንን ዝጎድኡና በዚ እዩ። ንሓሳባትና ስለ ዝዘርግዎ ብዛዕባ ሓደ ነገር እኳ ዓሚቕ ምርዳእ ከይሃለወና ከም ዝፈለጥናዮ ኮይኑ ይስማዓና። ድሕሪ ቁሩብ ግዜ ግን ብሓቂ ብዘይ ዝኾነ ጥቕሚ ንተርፍ። ሻድሻይ ዶፓሚን ዲቶክስ። እዚ ደረጃ እዚ ነቶም ጌጋን ቅልጡፍን ሓጎስ ዝህቡኻ ነገራት እናወገድካ ምምጻእ ማለት እዩ። እዚ ንጹር እዩ። ካብ ሱስ ካብ ዝተፈላለዩ ነገራት እንረኽቦ ቅልጡፍ ሓጎስ ትኽክልን ተፈጥሮን ኣይኮነን። እዞም ነገራት እዚኦም ካብ ኣእምሮና ዶፓሚን ዝበሃል ሆርሞን ብበዝሒ ከም ዝወፅእ ይገብሩ። ዶፓሚን ናይ ሓጎስ ሆርሞን እዩ። ብተፈጥሮኣዊ መገዲ ብመጠኑ እዩ ዝወፅእ። በቲ ጌጋ መገዲ ግን ልዕሊ ዓቐን ወፂኡ ነተን ዝስዕባ ሰዓታት ኣብ ጭንቀት ክንሕልፈን ይገብረና። ኣስተውዕል፣ ቲክቶክ ንነዊሕ ሰዓታት ተጠቒምካ ምስ ጸናሕኻ ትስልችውን ሓጎስ እናሰኣንካን ትኸይድ። ብፖርኖግራፊ፣ ብማሕበራዊ ሚድያ፣ ብፊልምታት፣ ብሙዚቃ፣ ብመስተ ዝመጽእ ሓጎስ ቅልጡፍን ልዑልን እዩ።
بز مخنيات دما دحريون سمعتنا يوردو سلازي دوبامين ديتوكس مالت نزوم نجارات سيوم حدا بحدا موجد حدا جزي دما متصممهم مالتيو لومي بزي محبراو ميديا لومي بزي موسيقى لومي بزي جانك فود النابل كاموعال مالتيو قس بقاس نزوم أقوارز من قدتات حقوس بخالي نجارات متكا نقابلنت مصحف منباب سبورت مسرح إذن أكلتنا نأمرنا ميزانا وزخوانة دوبامين كلونا يقبر سلازي لعلعاق أنزخوان هاندبتاو حقوس يلن كامون زوردنا جنقات يلن نتا معالتي بصبو سمعت كنحلفا يخلنا سلازي نزوم أقوارز من قدتات حقوس موقد نمحداسة أمرخا أزيا قداسيو شوعي تمسطو ويدما فوكس من المماد إذن أمرخا نصوح ناي مقبارن أبزا زلخا يهموت راي ناي مهلاو طبابي إذن الممدزي كابتي زلكا حسابن جنقاتن تلايكا أبزا هموت زيا مساكالات كان مسكبابي خان بس بسمعت راي ناي موهاد طبابي إذن دما نأمرخا حيال نكخاونن بقوبو نكحسبن يحقزو بازي الممدزي فرحن جنقاتن نانكي عرسة متأمانكا هيوت ناي مرداكلت كان ناوسخي متزي نازك تلامامد كلخا كبابي خانت صهن متشون تخاني كابز خانة زج أنا نجار وزيخا التسلسلو طباب سلاس خانة ناتي ناي تخرت عام خاون كم محشل كايو أب حدا نجار ناي مصنح طبابي هبكا سلازي أم عالتين تو حدا نحمو شرعايق تمستو تلامامد شامناي حدش كلت تمهار نوم رخانة مفتان طبابيو أم رخالك كمز السحاب لاستيكيو بستقالسنا يومتن الناس فحنا تلتات أنيز خير سلازي ننبس خافتنا استفرا ليز خبركا نجار تمهار حسابا وسلي حيتات سراح بزي زيزي أمرخا الناس التنن النابلت أني خير سلازي نسخاون أمرخا كم بحدش نمحداس حدش نجارات من لما تجمر قانقاك خاوني خل نايت باب خاوني خل بزخانة حدش كلا تمهار تاشعي سبورتا من كسغاس أمرو مس أكلات دمام سأمرو لعالم التأثر زلهم نجاراتهم من قصاص أكلات نأمرخا بزبالة كم زنقاقحن كم زحسبن ناي مقبار عامو العليو سلازي نأكلات خان قصاصو قدن جيم كتعطل لك مالت هيكونن كم بإجري مقعاز ويد ما وك زعمسلو قللت نجارات كخاني خلو نازك تقبرن كلها قدام ما يسمعت كاتم محيش قال أي مذكر عام خاتم محيش سلازي نأكلات من قصاص قبر عسراي إزي إتقندن زل على بوتان تحزيو انتو خانا مبزحتينا كم سنفناينا نريو نتينا أمور عقمي كابزم هايش نقرات إتا عسراي دقاسيو كم تقدمنا زبلنايو عاب زي دقاس أكلاتنا يعرفن بر عاب أمورنا بوزح سراح كم زكاية تزاربنا لنا بز مقناتي بدقاس وي أخول دقاس مركب نامورخا كم بحدش نمحداس والثانيو بزبالة أنت استوعيل كالو كاب دقاس خاك تتسي كاللخا أمورها كم زنقاقحن كم بحدش تفتن سمعي تسمعكا إزي بات أمورها أبقي زي دقاسك كايرو تكبار زمتسيو سلازي نتنكار أمورها أخول دقاس مدقاس كي ترسع إذا فيديو انتفوتي خيا لايك نزيناك نجار channelنا حدش انتخون كادما كم ديوم زبالو طعمتو فيديوتات نغبز عخا سبسكرايب بمقبار عبال سدرابيت ناخون يعني اللي